ወዲ 80 ዝበሃል ዝምድና ትመስርት ማለት እዩ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ኣለኹም? ቅድም ቀዳድም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ንሎሚ እውን ሓደ ታሪኻዊ ዛዕባ ኢና ሒዝናልኩም ቀሪብና ዘለና። ናይ ሎሚ ኣብ ሓንቲ ታሪኻዊት ስእሊ ዘተኮረ እዩ ክኸውን ዕላልና ተኸታተልትና። እዛ ታሪኻዊ ስእሊ ንብላ ዘለና እዚኣ፣ እዛ ትከታተልዋ ዘለኹም እዚኣ እያ። ነዛ ስእሊ እዚ ኣብ በበይኑ ኣጋጣሚታት ተዓዚብኩማ ኣለኹም። ንምዃኑ እዛ ኣብዛ ስእሊ ትረአ ተጋዳሊት መን ኮን ትኸውን ብምባል ሓሲብኩም ዶ ትፈልጡ ተኸታተልቲ ኤኤምኤን? ብህይወት ከ ትህሉ ዶ ዋላስ ብመስዋእቲ ሓሊፋ እያ ኸ? ኣብ እንዳ ክንደይ ኣሃዱ ከላ እያ ኸ ነዛ ስእሊ ተሳኢላታ? ንሎሚ ኣብዛ ስእሊ ኣተኲርና ነዚታትን ካልእ ምስኡ ዝተኣሳሰር ፍጻሜታትን ዝሓዘ መደብ ኢና ሒዝናልኩም ቀሪብና ዘለና። ነዚ ትሕዝቶ ናይ ሎሚ ዛዕባና ክትከታተሉ ብሃንቀውታ ክትከታተሉ እናዓደምና፣ ናብቲ ታሪኻዊ ዛዕባ ናይዛ ስእሊ ዕላልና ኮይና ዘላ ንሰግር ኣለና። ተኸታተልትና፣ ነዚ ታሪኻዊ ስእሊ እዚኣ መብርሂኡ ዝህበና ገዲም ተጋዳላይ ተስፋሃንስ በርሀ እዩ። ፈለማ ብምሉእ ድሕረ ባይትኡ ናብ መስመር ክኣቱ እዩ። ብኡ ገይሩ ዝርዝር ሓሳባቱ ብዛ ስእሊ ክህበና እዩ። ሕራይ ጋሻና፣ ፈለማ እንቋዕ ደሓን መጻኻ። ፈለማ ብምሉእ ድሕረ ባይታኻ ጅምረልና። ኣነ ተስፋሃንስ በርሀ ዝተባሃልኩ፣ ኣብ 77 ሓፋሽ ውድባት ነይረ። ኣብ 78 ከዓ ከም ተጋዳላይ ናብ ህዝባዊ ሰራዊት ኤርትራ ኣትየ ማለት እዩ። ናብ ህዝባዊ ግንባር። ህዝባዊ ግንባር። ኣባል ህዝባዊ ግንባር ኮይነ ከዓ ተዋጋኢ ሰራዊት በፂሕኒ። ኣብ ብርጌድ 23 ኣብኡ ከም ተዋጋኢ ሰራዊት፣ ኣብ 79 ናብ 80 ዝነበረሉ እዋናት ከዓ ከም ሓኪም ተማሂረ፣ ግቡእ ትምህርቲ ወሲደ፣ ሓኪም ሒዘ ነይረ ማለት እዩ። ሓኪም ጋንታ ኮይነ ይሰርሕ ነይረ። ሓኪም ጋንታ ከዓ ፅቡቅ ምውህሃድ ነይርና ምስ በዓል ገደም ተኽለማርያም ማለት እዩ። መራሒ ሓይልና ገርግሽ ዝነበረሉ ማለት እዩ። ምስኦም ኮይና ንሰርሕ ነይርና፣ ፅቡቅ ከዓ ንዋሳእ ነይርና። ሓኪም ከዓ ዋዛ ኣይኮነን፣ ንዝኾነ ድሕነትን ኩሉ ተወፋይነትን መሊኡ ነይሩ። ተወፋይነት ከዓ ንሰርሕ ነይርና። ድሕሪኡ እውን ሳንጣኻ ደርቢኻ ብተዋጋኢ ሰራዊት ኣዛዚ ሓይሊ ኮይንካ። ካብኡ እቲ ሳንጣይ ዘውረድኩሉ 83 ኮይኑ መራሒ መስርዕ ተመዲመ መጀመርያ። ኣይፀናሕኹን ከዓ ኣብ ክራይ ዝነበረሉ ውግእ ከዓ 84 መራሒ ጋንታ ኮይነ። ከምዚ ኢለ ኣብ ክራይ ከዓ ብርቱዕ ውግእ ስለ ዝነበረ ናይ ጎላጉል ውግእ እዩ። ናይ ጎላጉል ውግእ ከዓ ሓድሽ እዩ ነይሩ ንዓና ማለት እዩ። ዝበርትዐ ኲናት መኣስ ጥይት ዘውድቐኒ ኢኻ ትብል እምበር እቲ ጥይት ተሰሪዑ እዩ ዝመፅእ። ኮይኑ ግን ብትብዓትን ጅግንነትን ኩሉ ተጋዳላይ ወድና ጓልና ብተወፋይነት ስለ ዘመከትናዮ ንፀላኢ ከዓ ኩሉ ኣብኡ ዝነበረ ደማሲስና ባሕርና ኣብ ትሕቲ ቁፅፅርና ኣእቲናዮ ማለት እዩ። ስለዚ ኣብ ክራይ ከዓ ኣነ ተወጊአ ተሪፈ ማለት እዩ። ክልተ ግዜ እየ ተሃሪመ ሽዑ። መጀመርያ ጥይት ተሃሪመ፣ ድሕሪ ከዓ ክሕከም ከለኹ ከዓ ናይ ወጋሕታ ኢደይ ተቆሪፀ ማለት እዩ። ከምዚ እዩ እቲ ታሪክ ነይሩ። ፅቡቅ። ድሕሪኡ ኣዛዚ ሓይሊ ኮይንካ ክሳብ ምሉእ ሓርነት ብኸምኡ ኣቲኻ። ብድሕሪኡ ውግእ ኣብ ዝተፈላለየ ኢና ተሳቲፍና። 87 ኣብ ኮሚታንግ ብዋንጫ ኣቲና ነርና። ኣብኡ ከዓ ኣነ ተሓልበብ በፂሕኒ። ተሓልበብ ከዓ ከም ታሪኻዊ ቦታ 79 ፍልጥቲ እያ ነይራ። ፀላኢ ኣብኡ ተሪፉ ብርቱዕ ውግኣት ዝገብር ነበረ እዩ። ድሕሪ ሸሞንተ መዓልቲ እያ ተታሒዙ እቲ ሕዳይ በፂሕና ማለት እዩ። ብድሕሪት ኣትዮም ተቋፃፂሮማ ማለት እዩ። ድሕሪ ክንደይ ውግእ ማለት እዩ፣ ክንደይ ሰብ ምስ ኣጥፋእካ እዩ። ሕጂ ከም ታሪክ ስለ ዘለዋ ከዓ ንዓኣ ከዓ ፀላኢ ከም ስትራቴጂ ስለ እትጥምቶ ከም ስትራቴጂ ቦታ ተራእያ ከዓ ኣነ ከይተበገስና ከለና ዋንጫ ከለና ሸቶኻ ናትካ ይተሓዝ በቢ ተባሂለ ሕራይ ኢለዮም። ምሳና ሓንቲ ዶሽካ ናይ ከቢድ ብረት ብራውን ክትማልኦ ተባሂሉ ነይሩ። ብዝኾነ በዚሖም ተባሂሉ ደሓን ንሕና ንኸይድ ተባሂልና ትኺልና ወሪድና ብዋንጫ ተን ሓይልታትና ንኮሚታንግ ደይበን ንሕና ብድሕሪ እንዳ ሻለቃ እንዳ ኮነረልን ትኺልና ንተሓልበብ ሰጊርና ማለት እዩ። መገዲ ሰዓት ዝኸውን እዩ። ኣብ ክንደይ ዓመተ ምህረት እዩ እዚ? 87። እዚ ነቲ ታሪክ ዕምቆት ታሪካ ሕጂ ከይንሸራርፎ ኣብቲ ዝቕፅል እዋናት ናብ ናይ በይንኻ ታሪክ ክንገብሮ ኢና። ሕጂ ግን ብቐንዱ ናብታ ዋና ዛዕባና ዝኾነ ስእሊ ተመሊስና ብዛዕባኣ ዝርዝራዊ ሓበሬታ ክትህበልና ኢኻ። ተኸታተልትና፣ መን እዩ ተጋዳላይ ተስፋሃንስ በርሀ? ድሕረ ባይትኡ ኣምር ክትሕዙ ኢና ቁሩብ ብዛዕባ ድሕረ ባይትኡ ክነዘራርቦ ፀኒሕና እምበር ዋና ዛዕባና ከምዚ ኣብ መእተዊ ዝሓበርክኹም ብዛዕባ እዛ ታሪካዊ ስእሊ እዚኣ ኣብ በበይኑ እዋናት እውን ብማዕከናት ዜና ኣብ ዩቲዩባት ይኹን ኣብ ጋዜጣታት ኣብ ቴሌቪዥናት ተኸታቲልኩም ኣለኹም። ድሕረ ባይታ ናይዛ ተጋዳሊ እዚኣን ወይ ስማ እውን ዘይትፈልጥዎ ብዙሓት ኢኹም። ሎሚ ግን ብዛዕባ እዛ ተጋዳሊት እዚኣ መብርሂ ክንህብ ኢና። ብቐረባ ንነዊሕ ዓመታት ምስኣ ምስ ዝተጋደለ ተጋዳላይ ተስፋሃንስ ሒዝናልኩም ቀሪብና ዘለና። መን እያ ስማ ክንጅምር ኢና። ናብኣ ከነብል ተስፋሃንስ፣ መን እያ እዛ ተጋዳሊት እዚኣ? እዚኣ ተጋዳሊት እዚኣ ኣልጋነሽ ካሕሳ እያ ትበሃል። 1977 እያ ተሰሊፋ። ሽዑ ኣብ 23 ተመዲባ፣ ኣብ 23 እያ ኣብ ተዋጋኢ ሰራዊት ክሰርሕ ፀኒሓ ማለት እዩ። ኣነ ከዓ ብዝያዳ ነዚኣ ዝፈልጣ ካብ 81 ኣብ ውግእ ሕድሕድ ዝነበረሉ እዋን ሳንጣ ተሰኪማ እንዳኸደት ኮላ ኣብኡ እየ ዝፈልጣ ዝያዳ። ተኸታተልትና ማዕረ ክንደይ ትፈልጡ ነርኩም እዛ ተጋዳሊት እዚኣ ኣልጋነሽ ካሕሳይ ከም ትበሃል? በሉ ሎሚ ዝርዝር ሓበሬታ ብዛዕባ ይኸውን ሰፊሕ ዕላል ክቕፅል እዩ። ናብ ወዲ በርሀ ክመልሰኩም። መቐፀልታ መፀውዒ ስም እውን ነይራታ ብጀካ ኣልጋነሽ። ብሪጣንያ ትበሃል። መን? ብሪጣንያ ትበሃል። ብሪጣንያ ሳጓኣ እዩ። ኣብ 1981 ተረኻኺብና ማለት ሳንጣ ተሰኪማ ከላ እየ ዝፈልጣ። ቀያሕ ፅብቕቲ፣ ውፍይቲ፣ ሓርበኛ፣ ኩሉ ጎስጓሲት፣ ኩሉ ናታ እዩ ነይሩ። ኣልጋነሽ ካሕሳይ ከዓ ፅብቕቲ እያ፣ ቀያሕ እያ፣ ኩሉ ጠባያ ሙሉእ እዩ ነይሩ በቲ ግዜ እቲ። ስለዚ ምሳና ኣይነበረትን። ኣነ ሓይሊ 11 እየ ነይረ፣ እሳ ሓይሊ 13 እያ ነይራ። ሰለስተ ሓይሊ እየን ነይረና፣ ሓይሊ 12 ከዓ ትበሃል ነይራ። ሰለስተ ሓይሊ ቦጦሎኒ እየን ነይረን። ብኣጠቓላሊ ግን ኣነ ኣብኣ ፈልጣ። ዳሕረይ ከዓ ሻድሻይ ወራር ከዓ ምስ ብፃይ ባዕታይ። ባዕታይ ዝምድና ገይራ። ብፃይ ባዕታይ ከዓ ኣብቲ ዝነበረሉ ግዜ ካብ ባርካ መፂናሲ ንፀላኢ ከመይ ጌርካ ሞራሉ ትሰብሮ ኣብቲ ግዜ እቲ። እቲ ሻድሻይ ወራር ከዓ ብዝተፈላለየ መናወራ ክገብር ስለነበረ፣ ብዙሕ ክስታያት ፈጥር ስለነበረ፣ ንሕና ከዓ ዕለት 12 ቅድሚ ምጅማር ሻድሻይ ወራር እንታባ ሰላም መጥቃዕቲ ከፊትና ማለት እዩ። መጥቃዕቲ ከፊትና ስጋዕ ከባቢ ኮረሻ ኣብፂሕናዮ ማለት እዩ። ብፃይ ባዕታይ ከዓ ኣብኡ ስዋእ ማለት እዩ። እቲ ሽዑ ዝተዛመደቶ በዓል ቤታ። እዋ፣ ተሰዊኡ ማለት እዩ። ድሕሪኡ ተሰዊኡ። መዓስ ስዋእ ኣሎ? 82። 82 ወርሒ 12 እዩ ዝስዋእ ዘሎ። እዚ ዕለት 12። ዕለት 12 ተሰዊኡ። ንሕና ኮረሻ በፂሕና፣ ካብኡ ተመሊስና። ፀላኢ ከዓ ባህታ ሃታ ዕለት 15 ሙሉእ ኲናት ትኸፍት ማለት እዩ። ኣብ ሙሉእ ኤርትራ ብባርካ ዘሎ፣ ብናቕፋ ዘሎ፣ ብሳሕል ዘሎ ኩሉ በቃ ኲናት ኮይኑ፣ እቲ ኲናት ከዓ ጅግና ስለ ዝነበረ፣ ተጋዳላይ ሓያል ስለ ዝነበረ፣ ንጸላይ ትምክሕቲ ሰይሩ ኩሉ ኣምኪኑ ዝነውሐ ግዜ ዝወሰደ ከዓ ሻዱሻይ ወራር ስለ ዝኾነ ሰለስተ ወርሒ ሙሉእ ካብ ናብ እናተወናጨፈ ሰበርቀጠ ጸኒሑ ሳሕል ምለስ፣ ሕዳይ ጸኒሑ ሳሕል ምለስ፣ ከምዚ እንዳተገብረ ኩሉ ኣብቲ ዝበሃሎ ግዜ ክዛዝሞ ክኢሉ ማለት እዩ። ኣብዚ ኩሉ ጉዕዞ ከዓ ብሪጣንያ ከዓ ምሳኹም ኣላ። ኣላ። ተዋጋኢት እያ ነይራ፣ ንፍዕቲ እያ ነይራ፣ ሓያል እያ ነይራ። መኣስ እያ ትስለፍ ዘላ ተጋዳሊት ኣልጋነሽ? 77። 77 እያ ትሰለፍ። ካበይ ወፅያ ትኸውን? ካብ ከረን። ካብ ከረን እያ ወፅያ። እዋ። ስድራ ኣብ ከረን እዮም ዝርከቡ። ከም ንሕና ኣፍልጦ እኳ ኣብ ከረን ኢና ንፈልጦም ስድራ። ድሕሪ ናጽነት ኢና ተማለሲ ከም ዘለዉ ብኻልእ ከም ዘሎ ንፈልጥ። ኣሕዋታ ከዓ ኣዕሩኽትና እዮም ነይሮም። ነጋሽ ዝበሃል ሓው ኣለዋ። ሰይቲ ጎይቶም ከዓ ትበሃል ሓብቲ ኣላታ ማለት እዩ። ኣቦኣን ኣዲኣን ከዓ ኣብኡ ንሪኦም ነርና ማለት እዩ። ፒያሞንተ ዝበሃል ባርን ሆቴልን ነይርዎም። እዋ። ብኣጠቓላሊ ኣብኡ ክስታያት ንፈልጦም ማለት እዩ። ነዞም ሰባት እዚኣቶም ግን ንሕና ጓሎም ምሳና ከም ዝነበረት ብዙሕ ክስታይ ንገብርን ኢና። ዋላ ሓንቲ ክስታይ ኣይሃብናዮምን። ብኣጠቓላሊ ግን ከምዚ ሕጂ ኣጋጣሚ ዕድል ተረኺቡ ክፈልጥዎ ጽቡቕ እዩ። ንጅግንነታ ናታ፣ ንተወፋይነታ ናታ፣ ንስርሓት ናታ ኩሉ ኣድናቖት ኢና ዘለዎን። ደቂ ኣንስትዮ ከዓ ኣብ ኤርትራ ተን ዝሓየላ እየን። እዋ። ኩሉ ቃልሲ ብዘይ ደቂ ኣንስትዮ ኣብዚ ደረጃ ኣይምበጻሕናን። ደቂ ኣንስትዮ ብርቱዓት እየን፣ ሓያላት እየን። ትጉዕዝ ውዒልካ ንሳተን ኩሉ መነባብሮ ባዕላተን ይገብርኦ። ኩሉ ቃልሲ ኣብ ዝኾነ ኣጆኻ ክብላ፣ ክጉስጉሳ፣ ክኣልያ፣ ውፉያትን ናይ ብሓቂ ከዓ ኣደነቕቲ ስራሓት ዝሰርሓን ደቂ ኣንስትዮ ብዙሓት እየን። ካብተን ሓንቲ ከዓ ብሪጣንያ እያ ነይራ። ተኸታተልትና፣ ብዛዕባ እዛ ስእሊ እዚኣ እዩ ዘሎ ዕላልና። ዝበዛሕኩም ነዛ ታሪኻዊት ስእሊ እዚኣ ትከታተልዋ ጥራሕ ዝነበርኩም፣ ንምዃኑ ኸ ብህይወት ኣላ ድያ እዛ ተጋዳሊት እዚኣ ወይስ ብመስዋእቲ ሓሊፋ እያ እትብሉና ዘለኹም፣ መልሲ ናይዚ ኣብ መወዳእታ ኢና ክነምጻልኩም። ቅድሚኡ ግን ኣብቲ ዝተረፈ ዕላል ከብሎ ንተጋዳላይ ወዲ በርሀ። ወዲ በርሀ፣ ክሳብ መዓስ ምስኣ ተጓዒዝካ ንኣልጋነሽ ኣብዛ ስእሊ ዘላ? ስጋዕ 23 ብሓደ ዝነበርናሉ፣ ስጋዕ መጨረሻ 23 ፋሕፋሕ ትብል። ማለትሲ ክፍለ ሰራዊት ኢና ቆይምና። ክፍለ ሰራዊት 70 ክንቀውም ከለና 23፣ 44 ኣብ 84 ከም ዝቆማ። ድሕሪኡ እሳ በጠሎን 2 ከይዳ፣ ኣነ ኸዓ በጠሎን 3 ነይረ ማለት እዩ። እዋ። ኣብ እንዳ 70 ነይርና። ኣብ እንዳ 70 ኸዓ በጠሎን ኣነ ምስ በዓል ሓድሽ ኤፍሬምን ኣጸዱን ነይርና። ኣነ ተወጊአ ስለ ዝነበርኩ ግን ኣብኡ ቁሩብ ግዜ ወሲደ ነይረ። እዋ። ኢደይ ስጋዕ ዘስተኻኽል ገለመለ ኣብኡ ኣብቲ እንዳ ሎጂስቲክ ምስ በዓል ወዲ ኤፍሬም ነይረ። ብድሕሪኡ ኣነ ክኸይድ ኣለኒ ኢለ ኣብ ድፍዒ ኣትየ፣ 86 ማለት እዩ። ኣብ 86 ከዓ ኣብ በጠሎን 2 ጸኒሓትኒ ማለት እዩ። ተጋዳሊት ኣልጋነሽ ካሕሳይ ብሪጣንያ፣ ፈለማ ከማኻ እውን ሓኪም ከም ዝነበረት ኣብቲ መጀመርያ እዋና ጠቂስካልና ኣለኻ። እዋ። በብግዚኡ እናደየበቶ ዝኸደት መራሒት መስርዕ ኮይና ወይ ካልእ ኮይና እስከ ክትጠቕሰልና። እወ፣ ዳሕረይ ኣብ 83 እዚኣ ምስ ወዲ 80 ዝበሃል ዝምድና ትመስርት ማለት እዩ። ወዲ በዓታይ ምስ ተሰወስ ካልኣይ መዛምንቲ ገይራ። ወዲ 80 ከዓ ኮሚሳር ጋንታ እዩ ነይሩ። ንፉዕ እዩ፣ በሊሕ እዩ፣ ተዋጋኢ እዩ፣ ኩሉ ቁም ነገረኛ እዩ፣ ሓያል እዩ፣ ተዋዛያይ ከዓ። ምስኡ ብምስራታ ከዓ ንሕና ተሓጒስና ነርና። ብኣጠቓላሊ ግን ሓንሳብ ኣይፀንሐን፣ ተሰዊኡ ከዓ እሱ። ብመስዋእቲ ናቱ ብጣዕሚ ሓዚና። ዝኾነ ግን ኣብ 84 ኣብቲ እንዳ ቦጦሎኒ ወዲ እፍሬምን ቋንቁን ዝነበርሉ ኣብኡ ነይራ ማለት እዩ ምስኦም። ካብ 84 ከዓ ተኽሊጥ መፂኡ፣ ተሰነት ገይና መፂናስ ውልቃዊ ደምሲስናስ ተኽሊጥ መፂኡ ማለት እዩ። ኣጠቓላሊ ክፍለ ሰራዊት 70 ምስ ኮነ ከዓ እንዳ 70 ነርና። ካብ እንዳ 70 ከዓ እንዳ 86 ከዓ 101 መፂኡ ክፍለ ሰራዊት ተቆይምና። ክልተ ክፍለ ሰራዊት 70ን 16 ተባሂሉ ማለት እዩ። ሕጂ 70ን 16 እንዳ 16 ኣብ ካልኣይ ቦጦሎኒ ንሳ፣ ኣነ ኣብ ሳልሳይ ቦጦሎኒ ነይረ ማለት እዩ። ኮይንኩም ድሕሪኡ ምስቲ ምቋም ክፍለ ሰራዊት ማለት እዩ። ኣብ 88 ከዓ እዛ ሰብ እዚኣ ናብ ማእኸልነት ጋንታ፣ ኣነ ማእኸልነት ሓይሊ ነይረ። ናባይ ትመፅእ ማለት እዩ። ምሳይ እያ ነይራ። ኣብ ትሕቲ ሓይልኻ ነይራ? ኣብ ትሕቲ ሓይለ እያ ነይራ። ንሳ መራሒት እንታይ? መራሒት ጋንታ ነይራ። ንፍዕቲ፣ ውፊቲ፣ ጎስጓሲት፣ ኩሉ ዝወፃ የብላን። ንፍዕቲ እያ ነይራ። ብሪጣንያ ብመልክዓ ተረእኻያ ፅብቕቲ፣ ቁም ነገራ ፅቡቕ፣ ኩሉ ካብቶም ገዛ ከማን እንድሕር ርኢኻ ነጋሽ ፀሊም እዩ፣ ሰይቲ ጎይቶም ፀላም እያ። ንሳ ግን ቀያሕ እያ። ናይ ኣቦኣን ናይ ኣዲኣን እንድያ ወሲዳ። ዋላ ከመይ እያ ከማን ንገርመኒ እዩ ነይሩ። ሓብትኹም ድያ እምበር ይብሎም ነይረ ኣነ። ንኣሕዋታ? ምስ ነጋሽ ቁሩብ ርክብ ነይርና። ሓዋ ድዩ ነጋሽ? ሓብትኻ ድያ? ንሳ ቀያሕ፣ ንስኻ ፀሊም ድኣ ከመይ ኢኹም ገለመለ ንብሎ። ዋ፣ ከምኡ ድዩ ገለመለ ብለኒ ስኢሉ። ብዝኾነ ግን ከምዚ እዩ ነይሩ። 88 ግን ብሓደ ነርና፣ ኣብ ሓደ ድፋዕ ኣብ ዕፃይ ደብራይ ብሓደ ሰሪሕና። ዝሃብካያ ትቕበል፣ ንኹሉ ተዋህድ፣ ብኹሉ ከዓ ትምእዘን፣ ስራሓ ንጡፍ፣ ሓያልን ብምንባራ ኣነ ከድንቓ ዝኽእል ማለት እዩ። ድሕሪኡ ኸ ካብ መራሒት ጋንታ ወሲኻ ድያ? ካብ መራሒት ጋንታ 89 ከዓ ኣብ ገለብ ከዓ ከለና፣ ገለብ ከዓ ምሳይ ነይራ። ከም ምንታይ ኮይና? ከም ማእኸልነት ጋንታ እያ ነይራ። ማእኸልነት ጋንታ ነይራ። ኣብ ገለብ ግን ብሓደ ነርና ማለት እዩ። ስጋዕ ገለብ 89፣ 90፣ ኣብ 90 ዳሕረይ ኣብ ኩበ መጥቃዕቲ ክንገብር ዝኸድናሉ ኣብ ወርሒ 6 መጀመርያ ንሕና ንመጀመርያ ግዜ ንሕና እንዳ 71 ተመዲብና ማለት እዩ። ኣብ ስልኳ ኢና። እንዳ 71 ንቢዘን ኣቢሉ ንሕና ከዓ ንሩባ እዚ ሩባ እዚ ናይ ሩባ ሓዳስ? ኖ፣ ኖ፣ ሩባ ዓሊገደ? ሩባ ማይ ሓባር። ሩባ ማይ ሓባር እዩ። ብኡ ዝወረደ ዓብ ሩባ ኣሎ። ናብኡ ኢና ክስታይ። ሕጂ ንሕና ንፀጋሞም ንሳቶም ንየማና ክልቴና መጥቃዕቲ ከፊትና ፅቡቕ ተዋሂድና። ብኣጠቓላሊ ኣብኣ ተስፋ ማርያም፣ እዚ ተስፋ ማርያም ኣርኣያ፣ ወዲ ኣርኣያ ዝበሃል ነይሩ ማእኸልነት ሓይሊ ይስዋእ ሸዓ። ምስ ተሰውአ ብዝኾነ ዕለት 5 ከዓ ደጊምና ኣብ መጥቃዕቲ ንጭወት ንምእታው ማለት እዩ። ካብኡ እቲ ነገር ኣይተሳለጠን፣ ተመሊስና። ኣብ ሩባ ማይ ሓባር ከምዚ ኢልና ዓሪድና ነርና። ካብኡ ከዓ ተመሊስና ቦታ እምበዓረዛ ንመፅእ ማለት እዩ። ብሪጣንያ ከዓ ማእኸልነት ሓይሊ ትሕዝነ ማለት እዩ ናቱ። ናብ ማእኸልነት ሓይሊ ደይባ? ማእኸልነት ሓይሊ። መዓስ ክኸውን ኣሎ እዚ? ወርሒ 6። 90። 90። ወርሒ 6 90 ትሕዝ። ኣብኣ ምስ ሓዘት ዳሕረይ ኣጋጣሚ ኣብቲ ሩባ እምበዓረዛ ከለና ሽዑ እትው ኢልናሲ ነፈርቲ መፅየን ይድብድባ ማለት እዩ። ሕጂ እሳቶም ብትሕቴና ነይሮም፣ ንሕና ኣብ ማእኸል ነርና፣ እንዳ 96 ሕክምና ካብ ልዕለና ነይራ። ሕጂ ብታሕቲ ዲንዲንዲንዲን ምሰለ እንታይ እታ ኮይኑ ተልና ነፈርቲ ሃሪመን። ዳሕረይ ከዓ ንዓና ሰጊራ ከዓ እንዳ 96 ሕክምና ከዓ ሃሪማቶም ማለት እዩ። ሕጂ እቶም እንዳ 96 ኣታ ብፃይ ሰብ ሃቡና በጃኹም ተሃሲና ኣለና ብዘ ኢሎምና። ንዓኹም? ጋንታ ሂብናዮም። ባዴላን ኣፍራዛን ሒዞም ከይዶም ብዝኾነ ኣለዓዒሎሞም ኩሉ ወዳዲኦም መፂኦምና። ብሪጣንያ ከዓ ተሰዊኣ ኣብኡ። ኣብታ ናይ ሽዑ ኣጋጣሚ? እዋ፣ ዕለት 6 ወርሒ 6። ኣበይ ቦታ? ኣብ እምበዓረዛ ሩባ። ዓዲ ረሶ ማለት እዩ? ኖ፣ ዓዲ ረሶ ከይኣተኻ ኣላ። ትሕቲኡ? እዎ፣ ትሕቲኡ። 90 ድዩ? 90። 90 ወርሒ 6 ዕለት 6 እያ ትስዋእ። ተኸታተልትና እሞ እዛ ትከታተልዋ ዘለኹም ታሪኻዊት ስእሊ ዘላ ተጋዳሊት ኣልጋነሽ ካሕሳይ ብሪጣንያ፣ ከም ዝጠቕሰልና ዘሎ ገዲም ተጋዳላይ ተስፋሃንስ በርሀ ወዲ በርሀ ኣብ 6 ሰነ 1990 ብመስዋእቲ ሓሊፋ እያ። እንታይ ተሰሚዕካ ሽዑ ወዲ በርሀ? ብጣዕሚ ሕማቕ ተሰሚዕና። ባእ ኢልና ንሕና ሰንቢድና ሽዑ። ብዝኾነ ግን እንታይ ኢኻ እሞ ትገብር? ዋላ ሓንቲ እቲ መስዋእትስ ኩላህና ክንስዋእ ስለ ዝወፀና መስዋእቲ ድልውነት ናህና እዩ። ሓርበኝነት ናተን ከዓ እተን ደቂ ኣንስትዮ ከዓ ንሱ እዩ። ተወፋይነተን ዕላምአን ዕላምኣ ብምብቃዓ ናይ ብሓቂ ዘገርም ኣይኮነን እዚ። ብዝኾነ ተሰዊኣ ምስ በሉና ወይ እስከ ነይቲ ኢልና በቃ ዝኾነ ክስታይ ገርና። ንሕና ሻሂ ክንሰቲ ኢልና በዓል ወዲ ጎይታይ ናባና መፂኦም። ኣብኣ ሻሂ እንዳሰተና ኢና እታ ነገር ከምኣ ተፈፂማ። ብኣጠቓላሊ ግን እታ መስዋእቲ ሕጂ እንታይ እዩ ሕጂ ወዲ ርኣያ ሻዕ ሓድሽ ማእኸልነት ሓይሊ ኣብ ኩበ ተሰዊእና። ብሪጣንያ ከዓ ሻዕ ሓዳሽ ማእኸልነት ሓይሊ ኣብ ሩባ እምበዓረዛ ተሰዊኣ። ንዑ ምስ ተረከበቶ ድዩ? እዋ። ኣብ ክንደይ ትስዋእ ኣላ ምስ ተረከበታ? ኣብ ሻድሻይ መዓልታ። ኣይፀንሐትን። ኣይፀንሐትን። ሕጂ ሸሪፎ የማነ ዝበሃል ከዓ ናታ ሒዙ ዝነበረ ምስ ባሻይ ካልኣይ ተመዲቡ ኣብ ኩበ ከዓ ወርሒ 7 ዕለት 2 ከዓ ስዋእ። እሱ ናብ ወርሒ ኣይፀንሐን። እወ። ሰለስቲኦም እዚኣቶምሲ እቲ ነገር ተሪኢኻዮ፣ እቲ ኲናት ብርቱዕ እዩ ነይሩ። ኣርባዕተ ክፍለ ሰራዊት ዝወፈረሉ እዩ ነይሩ። እቲ ኲናት እኳ እቲ ዳሕራይ ዝመፀ። ብኣጠቓላሊ ኣነ እውን ኣብኡ ተሃስየ እንድየ። እግረይ ገለመለ ቸስ ገለ ተሃሪመ፣ ኩሉ ተሃራሪመ ነይረ። ብኣጠቓላሊ ግን እቲ ናቶም ኣካይዳሲ ይገርመኒ ኣነ። እዋ፣ እንታይ እዮም፣ በቃ ዘዝሓዝኦም ክስታይ ይኸዱ ኣለዉ፣ ገለ ታሪኻዊት ሓይሊ እያ። ታሪኻዊት ሓይሊ እያ እዚኣ ኢለ። እቲ ሕዛ ቀልጢፉ ስዋእ፣ እቲ ትካ ቀልጢፉ ስዋእ። እዋ። ብኣጠቓላሊ እዚ ከምዚ ዓይነት ኣጋጣሚታትሲ ከተስተብህለሉ ከለኻ እዩ ዝዛርበካ ዘሎ እምበሪ፣ ዘይስተባህለሉ ሰብ ብዙሕ ነይሩ ክኸውን ይኽእል እዩ። ኣነ ግን ኣጋጣሚ እታ ነገር ስለ ዝሓዝኩዋ ኣጋጣሚ ይገርመኒ ነይሩ። ብኣጠቓላሊ ግን ኣልጋነሽ ካሕሳይ ኣብዛ ግዜ እዚኣ ብተወፋይነት መስዋእቲ ድልውቲ ስለ ዝጸንሐት ተወፍያ ማለት እዩ። ብቆራጽነታ ኸኣ ፍልጥትን ተባዕትን ብምንባራ ኩሉ ኣብነት ናይ ደቂ ኣንስትዮ እያ። ተኸታተልቲ ኤርትርያን ሜድያ ኔትወርክ፣ እዛ ትከታተልዋ ዘለኹም ታሪኻዊት ስእሊ ናይ ተጋዳሊት ኣልጋነሽ ካሕሳይ ብሪጣንያ፣ ብክልተ የማነ ጸጋማ እውን ተጋደልቲ ክልተ ኣለዉ። ንሳ ካብ ድፋዕ ወይ ካብ ኣንደር ውፅእ ኢላ ናብ ሓደ ተጋዳላይ እናሰዓመት ኮላ ትረአ ኣላ። ብጸጋማይ ጎና ድማ ሓደ ተጋዳላይ ኣሎ። እዚ ጽንሕ ኢልና ክንመጾ ኢና። ብዝኾነ እታ ልክዕ እዋን ኣልጋነሽ ተሰዋእትላ ሰዓት ክንደይ ነይራ? ሰዓት 9 ናይ ንግሆ። ብምንታይ እያ ትስዋእ ዘላ? ብነፋሪት። ብነፋሪት እያ። እዋ፣ ብነፋሪት እያ። ሰዓት 9 መፅያ፣ በቃ እዛ ነፋሪት በቃ ንኩላህና ዋላ ፍስሃየ ወልደገብርኤል ሽዑ የተሰዋኣሉ ግዜ እዩ ነይሩ። ኣብ ሓደ ዕለት? ኣብ ሓደ ዕለት እየን። ብሓንቲ መዓልቲ እየን ኩለን። ተኸታተልትና፣ ፍስሃየ ወልደገብርኤል ማለት ኣዛዚ ክፍለ ሰራዊት 96 ኣብቲ እዋን ዝነበረ እዩ። ክትቅፅል ዕላልካ ወዲ በርሀ። ሽዑ በቃ ንኩላህና እታ ነፋሪት ሃንደበት እዩ በቃ መፅያ። ምስ ሓይልና ኢና ነርና ንሕና፣ ብርቱዕ ሓይሊ ነርና። ዋላ ሽዑ ብዙሕ ኩናት ኣይተሳተፍና ነርና። ሽዑ ግን በቃ ክስታይ ሃራሪማ ስለ ዝኸደት ቁሩብ ተጓዳዲልና ነርና። ድሓሪ ሓንሳብ ፀኒሕና ኣብ መጥቃዕቲ ኩባ ኣቲና ማለት እዩ። ቀፂልኩም። በዓል ኩባ ዓዲ ረሶ ኣዝዩ ርሱን መጥቃዕትታት ዝካየደሉ ዝነበረ ቦታ እዩ። ሕጂ እንታይ እዩ እሱ፣ ነቲ 130 ብድሕሪ ኣምባዕረዛ ዝነበረ ንሰንበል ቀጥታ እዩ ዝሃርማ ነይሩ። ሕጂ ንዕኡ ንምርሓቕ ተባሂሉ እቲ ፀላኢ ኣርባዕተ ክፍለ ሰራዊታት ተዋፊሩ እዩ ንዓና ከርሕቕ መፅዩ። እታ ተሃላለኸና ዝነበረት ከዓ ንእሽቶ ኩጀት እያ፣ ንቅድሚት ዝኣተወት እያ። ነታ ኩጀት ንሱ እንድሕር ሒዝዋ መበገሲ እያ፣ ንሕና ተሒዝና ኢኻ መበገሲ እያ። ኩላህና መበገሲ ኢና እዩ ዕላማታት ነይርና። ስለዚ ኣብኣ ሰብ ብዙሕ ክሳራታት ኣጥፊና ኢና። ብዙሓት ተጋደልቲ ተሰዊኦምና እዮም፣ ብዙሓት ሓለፍቲ ተሰዊኦምና እዮም። ኣነ ብዝኣተኹሉ ግዜ ከማን ክልተ ማእኸልነት ጋንታ፣ ሓንቲ መራሒት መስርዕ፣ ኣብኡ ክልተ ማእኸልነት ጋንታ ተወጊኦም። ካብታ ናትካ ሓይሊ ድያ? እዋ። ተራ ኣርባዕተ ሓሙሽተ ተሰዊኦምና ኣብታ ኣነ ዝኣተኹላ ግዜ። ኣበይ ቦታ እዚኣ? ኣብታ ኩቤ። ኩቤ። እዋ። ስለዚ ብርቱዕ ውግእ እዩ ነይሩ። ነቲ ብርቱዕ ውግእ ብህድኣት ማለትሲ፣ ኣነ ኣብ ሰለስተ ደረጃ መቒለ ነቲ ሓይለይ። በዓል ወዳ እቲ ማእኸልነት በርጌድ ፀኒሖምኒ። እዚኣ ንዓ በቃ ክትፈትሓ ኢልና ኢና ፀዊዕናካ ኢሎምኒ፣ ሕራይ ኢለዮም። እሞ ኣነ እዚኣ ዳ እንታይ በዚ ታንኪ ቢዘን ድዩ ዝሃርምዎም ዘለዉ? ቢዘን ድያ ትሃርሞም ዘላ እዚኣ ዳ? ቢዘን እንዳ ጥፍኦም ስቕ ኢልኩም ትርእይዎም ኣለኹም ገለመለ ኢለዮም። ቢዘን ሃርሞም ኣሎ። ብቢዘን እዩ እሞ ዝውድኦም ዘሎ እዚኣቶም። ከይኣተዉ ከሎ ኣብ መንገዲ ጥራሕ ክንደይ ስዋእ ኣሎ ሰብ ትርእይዎ ዶ ኣለኹም? ረኣዮሞ ንዓ ኢለ ክሻፋ ነይርኒ፣ ኣውፅአ ይሪኦ ኣለኹ። እወ ግን ንሕና ከምኡ ብኣያ እታ ቦታና ኢሉኒ። እሞ ኣነ ክኣቱ ተኮይነ ባዕለይ ክኣቱ ደሓን ኢለዮ። ጋንታ ሒዘ በዚኣ ደሽካ በዚኣ ወሪደ ከምዚኣ ኢለ ክኣቱ። በዚ እንዳ 96 እዮም ክኣቱ ኢሉኒ። እዋ። እንዳ 96 ንፀጋመይ ይኸዱ፣ ኣነ ንየማነ እየ ዝኸይድ። ኖ፣ ብኣያ ቦታና ተባሂላሃና ኢሉኒ። እሞ ትእዛዝ ትእዛዝ እዩ። ኣነ ክኸይድ ኣለኒ ኢለ ነቲ ሓይሊ ፍልይ ፍልይ ኣቢለ ብሰለስተ ደረጃ መቓቒለ ኣነ ቀዳምነት ሂበ ነብሰይ ኣትየ። ክኣቱ ከለኹ መግለፂ ገይረሎም፣ ንሕና ቡምባ ንሓዝቲ እሞ ክትኩስ ኢሉ ብዛ መንገዲ ድሕር ፈቲኑ ኩሉ ሰብ ክስዋእ እዩ። ከይትትኩሱ ትኺልኩም እተው ኢሉ፣ ኣነ ክመርሓኩም ኢለ። ኣብ ሰዓት እዚ ሕጂ ብሪጣንያ ተሰዊዓ እያ ዘላ። ተሰዊዓ ኣላ። ትኺልና ኣቲና፣ ምሕረተኣብ ዝበሃል መሳዕጂ ብሬን ነይሩ፣ ክትኩስ ኢሉ ፈቲኑ፣ ኣብኣ ምስ ወዲ ዓፋ፣ እብራሂም ዓፋ ዝበሃል ነርና፣ መድፋዕጂ ካልኣዩ፣ ክልቲኦም ተሰዊኦም ኣብኣ፣ ንሕና ኣቲና። ኣቲና፣ ቡምባ ተበልናዮን ተበልናዮን፣ ወሪዶም ቁሩብ። ሕጂ ብእንዳ 96 ምሳና ክሃጅሙ ተሓሰበ፣ ብኡ መፂዎም ፀላኢ፣ እሳቶም ኣዝሊቖም፣ ንሕና ኣነ እግሪ ኣብኡ ጥይት ገረን ሰብራኒ መጀመርያ። ጥይት ገረ ምስ ሰበራኒ፣ ኣነ ክወፅእ ኢለ፣ ከመይ ገይረ ክወፅእ? ሓሰናይ ዝበሃል ማእኸልነት ጋንታ ነይሩ፣ ተሰኪሙ የውፅኣኒ። ኣብታ ኩጀት ዝገብረኒ። እታ ኩጀት ሕጂ ብሞርታር ኣየዕርፍኒ። ኣታ ኣለስክ ካብዛ ጥቓይ የማን ወይን ፀጋም በል ብሎ ይኣብየኒ ንሱ፣ ኣብኣ ሞርታር ትጭፍልቖ። ኣብኣ ስዋእ እሱ ኸዓ። መራሕ ጋንታ እዩ። መራሕ ጋንታ እዩ። ሕጂ ምልክተይ ገነት ትበሃል ነይራ። ገነት ትኣቱ፣ ገነት ኣትያ ትቕበለኒ ረድዮ፣ ረድዮ ተቐቢላ ኣብኣ ሙሉእ መዓልቲ ሙሉእ ምሸት ተምሲ። ሕጂ እታ ናተይ ረድዮ ከማን ትህረማ፣ በታ ናታ ረድዮ ትጥቀም። ኮታስ ሓርበኝነት ከምዚ ይረኣኹም። ብጣዕሚ ንፍዕቲ ሓርበኛ። ከምዚ ዓይነት ክስታያታ ሪአ ይፈልጠን። ናይ ደቂ ኣንስትዮ ታሪክ። ናይ ደቂ ኣንስትዮ ታሪክ በቃ። ሓያል በቃ። ኣጆኻ፣ ኣጆኻ፣ ኣጆኻ ትብል በቃ። በዓል ወዲ ምናይ ከ፣ ኣጆኻ እዛ ጓለይ። ናትካ ምልክት እያ ነይራ። እዋ። ሽዑ ንስኻ ናበይ ኣቢልካ? ኣብኡ ኣለኹ። ሕክምና ኣይከድካን? መን ከውፅኣኒ? ከመይ ገይረ ክወፅእ? ብቐንዱ እቲ ናትካ ታሪክ እዋ። ኣቐዲምና ንፋስ ከይነህርሞ፣ እዋ። ተጋዳላይ ተስፋሃንስ ኣብ ካልእ እዋን ክንመፅኦ ኢና እዋ። ናትካ። እዋ። ኣብቲ ዋና ዛዕባና ዝኾነ እዋ። ተጋዳላይት ስውእቲ ተጋዳሊት ኣልጋነሽ ካሕሳይ እዋ። ብሪጣንያ ተመሊስና ኣለና ተኸታተልትና። ከም ዘዕለና ዘሎ ወዲ በርሀ ኣዝዩ ረዚን ታሪክ እዩ። እዛ ኣብ ስእሊ ትከታተልዋ ዘለኹም ዋና ርእስናን ዛዕባናን ኮይና ዘላ ተጋዳሊት ኣልጋነሽ ኣብ 1977 ናብቲ ሓርነታዊ ቃልሲ ተሰሊፋ ንናጽነት ሓንቲ ዓመት ክትተርፋ ኣብ 1990 ወርሒ 6 ብመስዋእቲ ሓሊፋ። ኣዝዩ ስንክሳር ዝኾነ ትእምርቲ ናይ ታሪክ እዩ ተኸታተልትና። እዚ ኢለ ናብ ወዲ በርሀ ክመልሰኩም። ተጋዳላይ ተስፋሃንስ፣ ኣልጋነሽ ቀዳማይ መዛምታ በዓታይ ኢልካዮ ተሰዊኡ ብ82። እዋ። ድሕሪኡ ዝተዛመደቶ ወዲ 80 ኸ ኩነታት እንታይ ኮነ? ተሰዊኡ ከኣ እሱ። እሱ እውን ተሰዊኡ። 83 ተሰዊኡ። ኣይጸንሐን። ኣይጸንሐን። ድሕሪኡ ኩነታት መጻምድቲ ከመይ ቀጺላ? ወይ ጉያ ኣይተዛመደትን። ኣይተዛመደትን ድሕሪኦም? እዋ፣ ማለትሲ ከምዘን ውዕይዕይ ዝብላ ኣይኮነትን ነይራ። ዕግስቲኣ፣ በቃ ከይተዛመደት ሓሊፋታ ካሳ። ብኸምኣ ተሰዊኣ። በቃ ብኸምኣ ተሰዊኣ። ስለዚ ዝተኸታተልትና እዛ ተዕልሉላ ዘለኹም ሓርበኛ ተጋዳሊት ሲ፣ ንስማ ዘዘክር፣ ውሉድ ይህልዋ ዶ ይኸውን ንዝብልና ዘለውስ መሊስካ ኣለኻ ማለት እዩ። እዋ። የብላን። የብላን። ብጣዕሚ ብሓርበኝነት ፈጺማ ብጅግንነት ከኣ ተሰዊኣ ወዲቓ እያ። ናይ ደቂ ኣንስትዮ ታሪክ መደምደምታ ክትረኽበሉ ዘይትኽእል እዩ። ሰፊሕ እዩ በቃ ናይ ደቂ ኣንስትዮ። ኣነ ናይ ብሓቂ መግለጺ የብለይን፣ ኣነ ክገልጾ እውን ኣይክእልን እየ። በቃ ብናተይ ክሳይ ብጣዕሚ ሓያላትን ብርቱዓትን ተቓለስትን ውፉያትን ብምንባረን ናይ ብሓቂ ነዚ ህዝባዊ ግንባር ናይ ብሓቂ ናብዚ ዓወት እዚ ከብጽሓና ዝኸኣላ ንሳተን እየን ክብል ይኽእል ኣነ። ናይ ብሓቂ። ኣብ ዝተፈላለዩ ኣጋጣሚታት፣ ኣብ መዓልቲ ናጽነት ይኹን ኣብ በበይኑ እዋናት ነዛ ስእሊ እዚኣ፣ ነዛ ታሪኻዊ ስእሊ እዚኣ ናይ ጓል ኣሃዱኻ እና ክትርኢ እንታይ ዓይነት ስምዒታት ናይ ታሪኽ ይቕስቅሰካ ወይ ይስማዓካ? ብጣዕሚ ጽቡቕ ታሪኽ ናይዚኣ ክርኢ ከለኹ፣ ኣነ ስእሊ ነይርና እዩ፣ ወዲ ሞኬ ዝበሃል ኣብ ሂካኖ ዝሰኣለና ነይሩ ንክልቴና። ሳላንግረር ስረ ገራ፣ ኣነ ኸኣ ጅንስ ገረ ተሰኣልኩዋ። በቃ ከመይ ዝኣምሰለ ስእሊ ነይራ። ኣብቲ ሳንዱቕና ናይ 90 ሳንዱቕ ናይ ሓለፍቲ ሓይሊ ነይርና እንድዩ፣ ዶኩሜንት ገለ መለ ንሕዘሉ። እዋ። እንዳ በጠሎን ምስ ከደ፣ እቲ እንዳ በጠሎን ጠፊኡ። እቲ ሳናዱቕና ኣይኣተወን፣ ኣይመጸናን። እቲ ስኣል መዓት ስእሊ ዝነበረና መዘከርታታት፣ ናይ ካልኦት እውን ዝነበረ መዘከርታታት ብዙሕ ስእሊ እዩ ጠፊኡ። እዋ። ሕጂ ኣብኡ ጠፊኣ ኸኣ እታ ስእሊ። እምበር ወዲ ሞኬ ንክልቴና ስኢሉ ብጣዕሚ ሂብና ነይሩ። ክልቴና ኸኣ በቃ እታ ስእሊ ንሪኣ ነይርና፣ በቃ ጽብቕቲ ስእሊ ገለመለ ኢላኒ። እዋ። እዋ፣ እዚኣ ጽብቕቲ ስእሊ እያ ገለመለ ንብል ነይርና። መዘከርታ እያ ገለመለ ንብል ነይርና። እዋ። ከይተራኸብና ግን ጠፊኣ። ጠፊኣ ብኡ ገይራ እታ ስእሊ? እታ ስእሊ ዋላ እታ ሳንዱቕ ጠፊኣ። ዋላ ሳንጣይ ጠፊኡ፣ ከመይ ዝኣምሰለ ሳንጣ ነይራሃኒ፣ ናይ በቃ ናይ ፖለቲካ መጽሓፍ ዝነበረታ፣ ታሪኽ ዝነበራ። ብዙሓት ተኸታተልትና፣ እንታይ ትጽበዩ ኣለኹም ሕጂ? ነዛ ታሪኻዊ ስእሊ እዚኣ ከም ሰነድ ዘተረፋስ መን ኮን ይኸውን? መን ስኢልዋ ይኸውን? ትብሉና ከም ዘለኹም ርእሰ ግሉጽ ነገር እዩ። ተኸታተልቲ፣ ብቐጥታ ድማ ናብ መልሲ ናይዚ ሕቶ ናብ ወዲ በርሀ ከብለኩም እየ። እስከ ወዲ በርሀ፣ መን እዩ ስኢልዋ ንትብል ሲ፣ ቅድሚ ናብ ስቱድዮ ብቐጥታ ናብዚ ምእታውና፣ ቁሩብ ተኻቲዕናላ ነይርና። እዋ። ብኸመይ ከምኡ ኮይኑ ኢለካ፣ መስከ እቲ በይንና ዝተባሃልናያስ ናብ ሓፋሽ ኣብሎ እስከ። እዚኣ ስእሊ ኣነ ኮይና ትስማዓኒ ዘላ ኣብ ሳሕል እያ። ናብ ሰኣሊ እምበር። እዋ፣ እዚኣ ዳርጋ ብንእሽቶ ኮላ ማለት እቲ ገጻ ከይቀየረት ኮላ እያ። ከይቀየረት ኮላ እተሳእለት እያ። ብዝኾነ ሰኣልታ ምናልባት ኣነ እቶም ምስኣ ዘለዉ ከለልዮም ኣይከኣልኩን። ኣጋጣሚ ሓይሊ 13 ከዓ ብዙሕ ክሳይ ኣይንገብሮምን ኣይንራኸብን ኢና ነርና። እዋ። ኣብቲ ግዜ እቲ፣ ኣብቲ ግዜ እቲ። ኣብ ሳሕልሲ እዛ ስእሊ ብተወሰደትሉ እዋን። ኣብ ሳሕልሲ ክትራኸብ ኣይትኽእልን ኢኻ። እዋ። ደድፋዕኻ ስለ ዝኾነ ደድፋዕኻ ሒዝካ ንስኻ ኣብ ሩባ ኢኻ ተተራኸብካ። ኣብ ሩባ ኸዓ ኣይትፋለጥን ኢኻ ብዙሕ። ሓይሊ 12 ከማን ንኣጋጣሚ ዝያዳ ንፈልጦም ነርና። ሓይሊ 13 ሲ ብዙሕ ኣይንፈልጦም ኢና። ስለዚ ከምኡ ስለ ዝነበረ እቲ ክሳየምሲ ክሳይ ከምጾም ኣይከኣልኩን ኣነ። እዛ ስእሊ እዚኣ ክትውሰድ ኮላስ ብሪጣንያ ካብ ሓይልኻ ወፂኣ ኣብ ካልእ ኣብ ዝኸደትሉ እዋን እዩ። ኖ፣ እዚኣ ኣብ ሓይልና ከይኣተት ኮላ እያ። ከይኣተት ኮላ እዚኣ። እዋ፣ እዚኣ ናይ ቀደም ስእሊ እያ። ናይ ቀደም ስእሊ እያ። መን ይኸውን እቲ ንዓ ዝሰኣለ ነዚኣ ስእሊ እዚኣ? ምናልባት ሓፋሽ ውድባት ስለ ዝመፁ ነበሩ፣ እቶም ሓፋሽ ውድባት ስኢሎም ይህብዎም ነይሮም፣ ይሰድሎም ነይሮም። ሓፋሽ ውድባት? ሓፋሽ ውድባት። እቶም ምዕባለ ናይ ሰውራ ክርእዩ ምዕባላት ዝመፁ ነበሩ። ናይ ሰውራ ክርእዩ ዝመፁ፣ እዋ። ካብ ደገ ኹኑ፣ ካብ ዓድታት ኹኑ፣ ህዝባዊ ሽማግለ ኹኑ፣ ካልእ ኹኑ፣ ኩላ እያ ትመፅእ ነይራ። እዋ። ኩላ በበፂሓ ትኸይድ ነይራ፣ ኩላ ስኢላ ትማልኦ ነይራ። ሕጂ እቲ ስእሊ ከዓ ይሰድሎም ነይሮም። ደገ ምስ ከዱ። ደገ ምስ ከዱ። ሒዞሞ ከዱ እሞ ሕፂቦሞ ንሜዳ ሕፂቦም ሰድዎ። ሰድሎም። ስለዚ ከምዚ ስለ ዝነበረ እዩ ኣብ ናቕፋ ዝያዳ ስእሊ ዝረአ ነይሩ። በዓል ፍጹም ገብራይ ነይሮም። እሱ እዩ እንዳ ዜናና ነይሩ። ናትኩም። እዋ። ኣዝዩ እዋ። ዝርዝራዊ ታሪኽ እዩ። እዋ። ተኸታተልትና፣ እዋ። ከምቲ ሓቢርና ዘሎ መን ይሰኣላይ ናይዛ ታሪኻዊ ስእሊ ምስ በልክዎ፣ ከም ንዓኹም ሓቢርኩም ዘሎ እንታይ ኢሉ፣ ብልክዕ ሰኣላይ ኣይዝከረንን፣ ኮይኑ ዝስማዓኒ ግን እቶም ምዕባሌታት ናይ ሰውራ ክርእዩ ካብ ደገ ዝመፁ ዝነበሩ ሓፋሽ ውድባትና ብብዝሒ ስእሊ የልዕሉ ስለ ዝነበሩ፣ እሶም ዝሰኣልዋ ኮይኑ ይስማዓኒ ኢሉኒ ቀዲሙ፣ ሕጂ እውን ደጊምዎ ኣሎ። ብኸምኡ ወሲድና ኣለና። ነዛ ስእሊ እዚኣ ኣነ ስኢለ ዝብል ኣብ ዝተፈላለዩ ኩርናዓት ውሽጢ ሃገር ይኹን ኣብ ደገ ዘሎ ሰኣላይ ነዚ ኣነ ስኢለ እያ ዝብል ተሎ ግን በቲ እንህበኩም መርበባት ሓበሬታ ኣብ ትሕቴና ኣሎ። ዋላ ብቐጥታ ቴሌፎናትና እውን ደዊልኩም ክትሕብሩና ትኽእል ኢኹም። ብመልሲ ናይዚ ተወሳኺ ብካልእ እዋን ክትመፀኩም ንኽእል ኢና። ኣነ ስኢለዮ ዝብል ዝኾነ ኣካል ተላ ነዚኣ እንተሎ፣ ቴሌፎናት ደውሉልና፣ መልሲ ሒዝና ክንምለሰኩም ኢና ተኸታተልትና። እንተዘይኮይኑ በታ ናይ ሓፋሽ ውድባት ከም ዝሰኣልዋ ጌርና ክንወስዳ ኢና ማለት እዩ። እዚ ኢለ ናባኻ ክምለስ፣ ወዲ በርሀ። እንታይ እዩ ኣብ ታሪኽ ናይዛ ሃገር ኤርትራውያን ደቂ ኣንስትዮ ዝሰርሖ ቅያ ታሪኽ ድንቅን መስተንክርን እዩ እሞ፣ ዋና ዛዕባና ዋላ እኳ ኣልጋነሽ ብሪጣንያ ይኹን፣ ምስኡ ተኣሳሲርካ ኣብቲ ገድሊ ናይ ደቂ ኣንስትዮ ኣቲኻ፣ ብኣጠቓላሊ ኤርትራዊት ጓል ኣንስተይቲ ዝተጻወተቶ ሃገራዊ ታሪኽ ነዚ ሓድሽ ወለዶ ዝከታተልና ዘሎ ብኸመይ ትገልጸሎም እስከ? ብምጥቕላል ድምር ታሪኽ ናይ ደቂ ኣንስትዮና ምስ ናይ ብሪጣንያ ከኣ ተሓዊስካ። እዎ፣ ደቂ ኣንስትዮና ሲ ናይ ብሓቂ ኲናት ሲ ፈሊጠን ኣይኮነን ወፅየን። ኲናት ኣብ ህዝባዊ ግንባር እየን ተማሂረንኦ። ኩላህና ኣይንፈልጥን ኢና ነርና። ኳሕ ተለት ንሕና ትሃርም ጥይት እዩ ዝመስለና እምበር፣ ትቐትል እዩ ዝመስለና እምበር፣ ኣበይ ኣቢላ ከም ተተኮሰት ኣይንፈልጥን ኢና ነርና። ህዝባዊ ግንባር ግን ንኩሉ ምሂርና እዩ። ደቂ ኣንስትዮ ኸኣ ኩለን ምሳና ድርብ ሓላፍነት ተሰኪበን፣ እዋ። በቲ ብባህሪ ጸገም ነይርወን፣ በቲ ንፉዓትን ውፋይነትን ዝነበረን ብዙሓት ደቂ ኣንስትዮ ኣሰዊእና ኢና። እዋ። ካብተን ገዳይም ብዙሓት እየን ነይረናና። ተወፍየን ከኣ ነዚ ሃገር ጠጠው ኣቢለንኦ እየን። ሃገርና ከኣ ብሳለአን ጀጋኑ ሓርበኛታት ነዚ ትውልዲ እዚ ኸዓ ከም ኣዴታቱን ከም ኣያታቱን ኮይኑ ክውፈ ንጽበዮ ኢና። ሳልኡ ኸዓ ዋርሳይ ይከኣሎ ነዛ ሃገር ጠጠው ኣቢልዋ ኣሎ፣ ልክዕ እዩ። ብዝያዳ ኸዓ ክተብዕን ዝያዳ ህይወት ለቢሱ ኣብቲ ሃገር፣ ሃገሩ ምዃና ፈሊጡ፣ ሃገር ብኸመይ ከም ትመጸት፣ ሃገር ብኸመይ ከም ትዕቀብ ክፈልጥን ክዋሳእን ኣለዎ። ንሕና ኸዓ ነዚ መንእሰይ እዚ ኣያታቱ፣ ኣቦታቱ፣ ኣሕዋቱ ከም ምዃና መጠን ኩሉ ንደቅና ንምህሮም፣ ብኸመይ ከም ዝመጸት ሃገር፣ ክንደይ መስዋእቲ ከም ዝኸፈልና፣ ካብ ቅድመና ቀያሕትን ጸለምትን ክንደይ ከም ዘጥፋእና፣ ክንደይ ደቂ ኣንስትዮ ከም ዝጠፋእና፣ ክንደይ ደቂ ተባዕትዮ ከም ዝጠፍኡና፣ ካብ ሕጂ ኣነ ካብቲ ዝተሰለፍኩሉ ስጋዕ ሕጂሲ ክንደይ ተጋደልቲ ኢና ኣሰዊእና። ብዙሓት እዮም። ስለዚ ነስተማቕሮ ዘለና ናጽነት። ነዚ ነስተማቕሮ ዘለና ናጽነትሲ ክንደይ መስዋእቲ ከፊልና፣ ክንደይ ሰጊርና ኢና ኣብዚ በጺሕና። ዕድለኛታት ኮይና ኢና ሓደ ክልተ በጺሕና እምበር ክንደይ ሰብ እዩ ተሰዊኡ። ስለዚ ነዚ ኸዓ ንሕና ነቶም ደቅና ክንዛረቦም ንኽእል ማለት እዩ። ህዝባዊ ግንባር ከኣ ቀሊል ውድብ ኣይኮነን፣ ሓያል ውድብ እዩ። ናይ መጻኢ ዝሓስብ እዩ። ንመጻኢ ዝእንፍት እዩ። ኩሉ ኣብ ትሕቲኡ ኮንካ እዞም ጀጋኑ ሓለፍትና ዝሰርሕዎ ዘለዉ ስራሕ ምስ ክንደይ ሕማሞም ሽኮርያ፣ ምስ ክንደይ ካልእን፣ ሓያላት ስለ ዝኾኑ፣ ተባዓት ስለ ዝኾኑ፣ ኩሉ ኸኣ ክኢሎሞ። ክሳብ ሕጂ እውን ፈልከት ከይበሉ ካብቲ ሃገራዊ ታሪኽ። ፈልከት ካይበሉ ካብ ታሪኽ ጸኒዖም ዝረገጹ ብዙሓት ሓርበኛታት ከም ዘለዉና ፈሊጥና ኣለና። ነቦታቶም ሪኦም ከኣ እሳቶም ክጸንዑን ክተሩን ክሕይሉን ከም ዘለዎም እየ ኣነ ዝላቦ። ኣዝዩ ጽቡቕ ነገር እዩ ወዲ በርሀ። ከምዚ ንጠቕሶ ዘለና እቲ ሓርነታዊ ቃልሲ ዳርጋ ካብቲ ተዋጋኢ ሓይሊ ኹን ካብቲ ክፍልታት ዝነበረ ብድምር ማለት እዩ። ደቂ ኣንስትዮና ነቲ 30 ሚእታዊትን ልዕሊኡን ዝውክላ ነበረን እቲ ቃልሲ እሞ ኤርትራዊት ጓል ኣንስተይቲ ነቲ ሃገራዊ ታሪኽ ነቲ ሃገራዊ ቃልሲ እንተዘይትሳተፎ ነይራ ምስሊ ናይቲ ቃልሲ እንታይ ምኾነ ትብል ብትንታነ ናትካ? እዋ እንታይ ይመስለካ፣ ቃልሲ ደቂ ኣንስትዮ ብቐሊል ዝግመት ኣይኮነን። ምስሉ እንታይ ምኾነ እቲ ቃልሲ እሰን እንተዘይህልዋ ምሳኹም? እሳተን እንተዘይህልዋ ኣነ ብዙሕ ጸገም መገጠሙ እየ ዝብል። መቐረት መጉደለ ድዩ? መቐረት መጉደለ። መቐረቱሲ ምሰአን እዩ በቃ። እቲ ህይወት ምሰአን እዩ። እቲ ህይወት ከምዚ ዝገለጽኩልካ ኣብ ኲናት ውዒልካሲ ድስቲ ሰኽቲታ ሻሂ ክትገብር፣ ምግቢ ክትገብር፣ ገለ ክትገብር ኣይደኽማን ድየን? ናይ ደቂ ኣንስትዮ እኮ ናይ ብሓቂ እዩ ዝገርመና ኣነ። ድኻም ዝበሃል ዋላ ደቂ ተባዕትዮ ፋሕፋሕ ኢሎም ከለዉሲ ንሳተን ላዕሊ ታሕቲ ክብላ ከለዋሲ ይገርመኒ ነይሩ ኣነ። እንታይ ዓይነት ሓይሊ እዩ ዘለወን? እንታይ ዓይነት ሞራል እዩ ዘለወን? እንታይ ዓይነት ተወፋይነት እዩ ዘለወን? ብጣዕሚ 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 ናይ ደቂ ኣንስትዮ ኣነ ብኣይ ገሊፀ ዝውድኦ ኣይኮንኩን። ዋላ እውን ነቲ ሞራል ክሰፍፍ ቁሩብ ክስታ ዝኾነ እውን መሊሰን ሞራል ዝህባ መሊሰን ሞራል ህቦ መሊሰን እኳ ዘለዎ እንዳተባሃለ። እምቧ መሊሰን ሞራል ዝባኻ ሰማይ ዝሰቕላኻ ንሳተን እየን። ሓያላት፣ ብርቱዓት፣ ተዋጋእቲ፣ ኣብ ኩሉ ነገር ተዋሳእቲ፣ ኩሉ ናተን እዩ። ስለዚ ብጣዕሚ ደቂ ኣንስትዮ ክትገልፀን ኣፀጋሚ እዩ። ብጣዕሚ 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 ኣነ ንደቂ ኣንስትዮ ገርመኒ እዩ። ከምዚ ዓይነት ጅግንነት እሞ ምስ ድርብ ፀገመን ከምዚ ኢለን ክኸዳ ብጣዕሚ ኣነ መግለፂ ክገብረሉ ዘፀግም። ተዋጋእቲ ጥራይ እውን ኣይኮነን። ኣዋጋእቲ እውን። ኣዋጋእቲ ኣለዋ። ኣብነት ንዛረበላ ዘለና ታሪኻዊ ስእሊ ዘላ ኣልጋነሽ ብሪጣንያ ኣዛዚት ሓይሊ እናሃለወት እያ እውን ተሰዊኣ። ኣብቲ መሪሕነት ደረጃ ካብ ተዋጋኢት ናብ ኣዋጋኢት እሞ ከምዚ ጠቐስካዮ እቲ ተራን ኣበርክቶን ደቂ ኣንስትዮና ናጽነት ኮይኑ ብውፅኢት ናይዞም ኩሎም ጀጋኑ እዚኦም ናጽነት ምስ ተረጋገጸት ታሪኻዊ ዝኽርኻ ከተሐድስ ኣብ በበይኑ ኣጋጣሚታት ናብቲ ታሪኽ ዝሰራሕካሉ በዓል ኣልጋነሽ ብሪጣንያ ዝተሰውኣሉ ቦታ በፂሕካ ትፈልጥ ዶ? ዕድል ረኺብካ ዶ? ዕድል ኣይረኸብኩን፣ ናብኡ ኣይከድኩን። ኣጋጣሚ እዚ መሪር ጥምጥም ዘካየድካሉ ኩበይ ኣድረሶ ይበፃሕካየን? ኩቦ ከማን ኣይከድናን። ዋላ እቲ ኣጋጣሚታት ኣይተረኸበን። ብጀካ ክራይ፣ ክራይ በፂሕና ኢና። ብጀካ ክራይ ኣብ ሰሜናዊ ሳሕል ሓደ ግዜ መበል 30 ዓመተ ምህረት ዝነበረሉ ኣብኡ ከይድና በፂሕና ኢና። ኣብ ኩበይ ግን ዕድል ኣይረኸብኩን። ኣብ ኩበ ዕድል ኣይረኸብናን። ኣብ ካልእ እውን ብዙሕ እንዲ ተገይሩ፣ ኣብ ካልእ እውን ብዙሕ ኣጋጣሚ ኣይከድናን። ውግኣሲ ካብ 79 ጀሚርና ናቕፋ ስጋዕ ሕዳይ ዝበፃሕናሉ ናይ 18 መዓልቲ ውግእ ካብ ጠባይታ ኣትሒዝና ኲናት ከይዕረፍና ኢና ወዲእናዮ። ኩሉ ወራራት ተሳቲፍና፣ ኩሉ መጥቃዕቲ፣ መጥቃዕቲ ናይ ኣጎት ተሳቲፍና፣ መጥቃዕቲ ናይ ናቕፋ ተሳቲፍና፣ መጥቃዕቲ ናይ ኣፍዓበት እዚ ተሳቲፍና፣ እዚ ናይ ናደው፣ ኩሉ መጥቃዕትታት በብእዋኑ ተሳቲፍናዮ። ኩሉ ኣለናዮ ንሕና። ኣብ ኩሉ ግን እጃምና ኣበርኪትና ኢና። ብኸምኡ ድማ ናጽነት ተረጋጊጹ። ብክሳይ ክንገልጾ ኣይከኣልናን። ጽቡቕ ተጋዳላይ ተስፋሃንጽ። ምናልባት ብዛዕባ ተጋዳሊት ኣልጋነሽ ናይ ሕጂ ዋና ዛዕባና ኮይና ዘለና ኣብዛ ስእልና መሰረት ጌርና እቲ ባህርያታ ቀዲምካ ጥዕምቲ ሰብ ምንባራ ገሊጽካሎም ኣለኻ ንተኸታተልትና። ኣብቲ ካልእ ነገራት ከ በለባብሳ ኣብዛ ስእሊ ክንሪኣ ከለና ምናልባት ነዊሕ ድያ ገይራ ዘላ ሓፂር ኣይረኣየናን ኣሎ እሞ ከምዚ መብዛሕተን ደቂ ኣንስትዮ ተጋደልትና ዝገብርኦ ነበራ ንዕዘቦ ብምርኢታት ኣብ ቪድዮታት። እሳ ኸ ቁምጣ ተዘውትር ዶ ነይራ? መብዛሕትኡ ነዊሕ ስረ ትገብር ነይራ? ሓፂር ስረ ትገብር ነይራ መጀመርያ። ገብር ነይራ። ትገብር ነይራ። ሓፂር ስረ ከላ ኣነ ዝፈልጣ ነይረ። ዳሕረይ ነዊሕ ስረ ትገብር ጀሚራ። ሓፂር ስረ ገይራ ክትከይድ ከላ በቃ ብሪጣንያ እንደልኩም ገለመለ ይበሃል። ትጨራረቑ ጋር። ሕጂ ሓፂር ስረ ሳንጣ ተሰኪማ ክኸይድ ከላ ሪኣ ነይራ ኣነ። ፅቡቕ የመልክዓላ ከማን ሓፂር ስረ ነይሩ። ንእስነት ነይሩ፣ ኩሉ ነይሩ። ብዝኾነ እቲ ዕድል ኣይሃባን ነዚ ናፅነት እዚ ክትርኢ። ኣስታት ልዕሊ 10 ዓመታት ብቃልሲ ሓሊፋ መወዳእታ ድማ ዓመት ክተርፍ ናፅነት ተሰዊኣ ከም ዝገለፅካዮ። ሓደ ዓመት። ተጋዳላይ ወዲ በርሀ፣ ኣብቲ ዝተሳተፍካሉ ቃልሲ ናይ ኤርትራ ብፍሉይ ከ ምስዚ ብቐንዱ እኳ ዋላ ዛዕባና ናይ ብሪጣንያ እንተኾነ ካብኡ ናብኡ ምስ ቃልሲ ደቂ ኣንስትዮ ዝተኣሳሰረ ይኹን ዋላ ምስ ናይ ደቂ ተባዕትዮ ብፍሉይ ኣብቲ ነዊሕ ዓመታት ተቓለስካሉ ቃልሲ ካብ ዓይኒ ሕልናኻ ዘይሃሱ ፍጻሜታት ናይ ታሪኽ ከም መለቀብታ ናይዚ እንታይ ኣለዎ? ብትእንግርትነቶም ፍሉያት ዝኾኑ ፍጻሜታት ናይ ታሪኽ እቲ ኩሉ ጉዕዞኻ ናይ ታሪኽካ። ኣነ ዝገርመኒ እዚ ምንያ ዮሃንስ ትበሃል ነይራሃና። ሓርበኛ እያ፣ ተዋጋኢት እያ፣ ኩሉ ምልእቲ እያ። ኣብ ሻድሻይ ወራር እዚ ኣብ እንዳ ሚካኤል ከለና 79 ምስ ሓደ ነገር ኣኼባ ነይሩስ ከምዚ ትገብሪ ከምዚ ትገብሪ ኢኺ ኢሎማ። ከምዚ ተገበርኩ ኣይገበርኩን ኣነ ግንሲ ኣነ በዚኣተ እየ ዝህረም ኢላቶ። ከምኣ ኢላቶምሲ ሻድሻይ ወራር ልክዕ ኣብ ሕዳይ ምስ ከድና መጥቃዕቲ ተኸኸፊትና ንሕናሲ እሱ ኸዓ ጸላኢ ኸዓ ከጥቅዕ ኩላህና ተራኺኺብና። ልክዕ በዚኣ ተኣትያ በዚኣ ወፅያ ፈለል ኢሉ ከምታ ዝበለታ። ርእሳ ከምታ ዝበለታ። ኣነ እዚኣ ዘድንቓ እዚኣ እያ ግርም ዝበለኒ። እዛ ቆልዓ፣ እዛ ጓልሲ፣ በቃ እዛ ተጋዳሊ እዚኣሲ ከምታ ዝሓሰበታሲ ከመይ ኢለ እያ ከምኣ ኮይና ኢለ ገሪምኒ ኣነ። ብጣዕሚ፣ ብጣዕሚ፣ ብጣዕሚ ዝገርመኒ ናታ በቃ ሓዚነ ሽዑ። እቲ ቃልን ግብርን ሲ? እወ፣ እቲ ቃልን ግብርን ሲ ሓደ ኮይኑ። ናይ ብሓቂ ከዓ ውፊት እያ ነይራ። ክትኣቱ ከለኻ እልል ክትብል ንኩሉ ሞራል ትህቦ። እልል እናበለት እያ ትኣቱ በቃ። ብጣዕሚ፣ ብጣዕሚ፣ ብጣዕሚ ግርም ዝበለኒ ናታ ነይሩ። ብጣዕሚ ዘድንቓ ከዓ። ብዙሓት ነይረን እንድየን ደቂ ኣንስትዮ፣ ግን ውፍያት እየን። ንሳ ከዓ ዘድንቓ በቃ። ተኸታተልትና፣ ምስዛ ትከታተልዋ ዘለኹም ታሪኻዊ ስእሊ ዘተኮረ፣ ዋና ዛዕባና ዝገበረ ናብኣ እዩ ዕላልና ዝኸይድ ዘሎ፣ ምስ ገዲም ተጋዳላይ ተስፋሃንስ በርሀ፣ ወዲ በርሀ ማለት እዩ። ሕጂ እውን ገና ዕላልና ንቕጽል ኣለና ተኸታተልትና። ወዲ በርሀ፣ ካልእ ኸ እዚ ብሪጣንያ እተሰዋኣትሉ ዋና ዛዕባና ኮይና ዘላ ዓዲ ረሶ፣ ኣዝዩ ፍሉይ መስተንክር ዝኾነ ጥምጥም ዝተኻየደሉ ኣንጻር ጸላኢ እዩ። 21ኛ፣ 18ኛ፣ ካልኦት ተራራታት ክፍለ ጦር ዝተጠማጠምኩምሉ እዩ እቲ ቦታ እቲ። ብዙሕ፣ ኣዝዩ ትንግርቲ ዝኾነ ነገራት ዝተፈጸመሉ እዩ እሞ፣ ብዛዕባ ኣብትኡ ዝፍጸም ዝነበረ ቅያ ታሪኽ ከ እንታይ ትጠቕሰልና? ምስኡ ተኣሳሲረ ድማ እቲ ዝበዝሐ መስዋእቲ ዝርኣኻሉ ካብ ተሳተፍካዮ ኲናት ኣይናይ ነይሩ እስከ? ኣነ ዝበዝሐ መስዋእቲ ዝረኣኹሉ ኣጎት እዩ። ኣጎት ብጣዕሚ መስዋእቲ ከፊልና ኢና። ኣብኡ ናይ ብሓቂ እቲ ጅግንነት ነይሩ እንድዩ። ሰዓት 11 ምእታው ነይሩ ንውሽጢ። ሰዓት 11 ኣቲና፣ ታንክታት ገዲፍናየን ዝኸድና፣ ተተላዒለን፣ ተተራኺበን፣ ረጊፀናና ከይደን እየን። ኣጎት ክትብል እቲ መጥቃዕቲ ናይ ውቃው ድዩ? ውቃው። ሕጂ ውቃው ካልኣይ ገጽ። እወ፣ እቲ ቀዳማይ ገጽ። ኣብ ቀዳማይ እዚኣ። እወ፣ ኣብ ካልኣይ ገጽ ከዓ ከምኣ ጠፊእና፣ ብዙሕ መስዋእቲ ከፊልና ኢና። ስለዚ ናይ ጎላጉል ውግእ እዩ። ናይ ጎላጉል ውግእ ከዓ ተመክሮ ናይ ጎላጉል ውግእ ታንኪ ብታንኪ ገለመለ ጌርካ እዩ ተሸፋፊኑ እምበር፣ ጥይሲ ተሰሪዑ ዝመጻካ ማእስ እየ ዝህረም ኢኻ ትብል። ከምዚ ኢሉሲ ተሰሪዑ በዚ ጎኒ ክሓልፍ። ኣነ ገርመኒ ነይሩ። ሰብሲ፣ ዋ፣ እንታይ ዝበለ ጅግንነት እዩ ዘለዎ፣ በቃ ከመይ ኢሉ እዩ ዝዋጋእ ነይሩ። ሕጂ ኣነ ሲ ተወጊኤስ በዚ ጥይት ኣትያ በዚኣ ወፂኣ መጀመርያ። ሕጂ ኣነ ስቕ ኢለ እየ ዝኸይድ ነይረ። ተወጊኤ ከለኹ ብሓደ ኢደ እየ ትኩሰ ነይረ። ሕጂ በቃ ገርመኒ፣ እቲ ሰብሲ ስጋዕ ክንደይ በቃ ዋጋ በቃ ነብሱ ዘኸኣለ ሰብ ናይ ብሓቂ ሓላፍነት ካብ ሓለፍቱ ይፅበ፣ ገለ ይፅበ፣ ዋጋእ በቃ። ደቂ ኣንስትዮ ዘለዋ፣ ደቂ ተባዕትዮና ዘለና፣ ኩላህና በቃ ተፀሚድና በቃ ንምጥፋእ። ናይ ብሓቂ እዩ ዝገርመኒ። ኣነ ኣብኡ መስዋእቲ ብዙሕ ከፊልና ኢና። ብዙሓት ከዓ ውጉኣት ነይሮምና። ብዝኾነ ተሓሊፉ። እቲ ዝበዝሐ መስዋእቲ ዝርኣኻሉ ኣብኡ እዩ። ኣብኡ እዩ። ተኸታተልትና ካልኣይቲ ከዓ ኣላ። ካልኣይቲ ከዓ ኣብ ኩቤ። ኩቤ። ኩቦ ከዓ ኩቦ እውን ብኣዝዩ ፅንኩርነት ዝነበሮ ኲናት እዩ ዝፍለጥ እሞ፣ እስከ ኣብኡ ኣቲኻ ተዕልለና። ኣብ ኩቦ ከዓ እንታይ ነይሩ፣ ከም ዝበልኩኻ ሲ፣ ብሓደ ኣንፈት ኢኻ ትኣቱ ኩልኻ። ሕጂ ሲ እቲ ኣንፈት ከዓ ቢዘን ድሕር ዘይብሉ ጸላኢ ቢዘን እዩ ዝሃሰና ነይሩ። ብቢዘን ሓበሬታ ይኣትዉ ኣለዉ ብሎ፣ ኩሉ ሞርታራቱን መዳፍዑን ይትኮስ። ቢዘን መዳፍዕ ኣትዩ በቃ ዳይሬክት ሃርመካ። ኣብኡ ተፈናጭሉ እዩ ሰብ። ነዛ ምልክተ ይብለካ ኣለኹ ገናሲ ስጋ መፂኡሲ ከም ዝገሩ ሃሪምዋ ሓደ ካበይ ከም ዝመፀ። ናይ ወዲ ሰብ ስጋ። ናይ ወዲ ሰብ ስጋ። ተኸታተልትና፣ ኣዝዩ ረዚን ፍጻመ ናይ ታሪኽ እዩ። ብዝኾነ እዚ ጃኬታ ተቐራዲዱ። እታ ሬድዮ ተበቲና፣ ሓንቲ ሬድዮ ካልኣይቲ እያ ነይራታ ሒዛታ። ስለዚ ሲ ኣበይ እዚ ትብሎ ዘለኻ? ኣብ ኩበ። ስለዚስ ኣብ ኩበ ዝነበረ ውግእ ብጣዕሚ ዘስደምም እዩ ነይሩ። ግን ብትብዓትን ቆራጽነትን ናይ ተጋዳላይ ኩሉ ሰብ መኪትዎ። መኪቱ ስለ ዝሓዞ ከዓ ተዓዊቱ። መስዋእቲ ከፊልና ኢና፣ ልክዕ እዩ። መስዋእትና ግን ጸማና ረኺብና ኢና። ናጽነት ፈይዱ። እወ፣ ጸማና ረኺብና ኢና። ተኸታተልትና፣ ከምዚ ወዲ በርሀ ዝገልጸልና ዘሎ፣ ቅድሚ ሕጂ ኣብ ከምዚ ኩነታት ንኩበን ዓዲ ረስቶን ዝምልከት ዕላል ኣብ ዘካየድናሉ እውን፣ ገለ ገለ ተጋደልቲ ኣብኡ ዝወዓሉ ዝበሉና፣ ካብ ክቱር ህልቂት ናይ ጸላኢ ኣብ ርእሲ ርእሲ ምጽፍጻፍ ኣብቲ ቦታ ኣብ ኩበይ፣ ተጋደልቲ እንዳ ስጋ ኢሎም ዝሰመይዎ ቦታ ከም ዝነበረ እውን ሓቢሮምና ነይሮም። ኣብ ኣሰር ሰዓብ ናይዚ ወዲ በርሀ ዝብሎ ዘሎ ማለት እዩ። ቅድሚ ናብ ኣጋ ምጥቕላልና ምስዛ ታሪኻዊት ስእሊ ምኻድና፣ ሓንቲ ሕቶ ናይ ውልቂ ከቕርበሉ እየ ንወዲ በርሀ። ዓዲ ረስቶን ኩበይን ንጸቕጠሉ ዘለና፣ እዛ ዋና ዛዕባና ኮይና ዘላ ስእሊ ኣብኣ ዘላ ኣልጋነሽ ብሪጣንያ ኣብኡ ስለ ዝተሰወአት ኢና ንጸቕጠላ ዘለና እውን ዓዲ ረስቶን ኩበይን። እዚ ኢለ ናይ ውልቃዊ መልሲ ዝህበላ ናይ ወዲ በርሀ ከብለኩም። ወዲ በርሀ፣ ከምዚ ንከታተለካ ዘለና፣ ምናልባት ተኸታተልትና ሓውሲ ጎቦ ኮይንካዮም ከይትህሉ ኣየረጋግፅዋን ከይኮን እምበር፣ ሓንቲ ኢድካ ቆራፅ እያ። ስለዚ ነስተማቕሮ ዘለና ናፅነት ተቆሪፃ እያ፣ የላን። መዓስ እያ እዛ ኢድካ ተቆሪፃ? ኣበይ ቦታ እያ? ኣበየናይ ኲናት ማለት እየ? ኣብታ ካልኣይቲ ዕለት 19 ዝተኻየደት ናይ ክራይ፣ ናይ ኣጎት ምድምሳስ ማለት ሲ፣ ልክዕ ሰዓት 3 ክጅመር እዩ ተባሂሉ ነይሩ። ሰዓት 1 ኢና ጀሚርና፣ ድበና ስለ ዝነበረ። ልክዕ ንሕና ኸዓ በታ ዝኣተናያ ናይ ቅድሚ ሕጂ ብኣይና ኣቲና፣ ብደቡባዊ ምብራቕ ናህና። ልክዕ ብኣ ኣቲና፣ ትኽ ኢልና ንጸላኢ ግጥማት ለይቲሲ ታንኪ ምስ ታንኪ፣ ዙ ምስ ዱ፣ ማነህ ገለመለ መጺኡ በቃ። በቃ ከምኡ ምስ ተባህለ ክሃድማ ኢለ መጀመርያ ኣርቢጂ ወዲ ባህልቢ ዝበሃል ነይርና። እታ ሓንቲ ታንኪ ሂቡ ሓዲግዋ። ካቴና ተበቲኹ በቃ ጠጠው ኢላ። እታ ካልኣይቲ ተሃሪማ። 30 ታንኪ ተሰሪዐን ክኸዳ ርኢናየን። ወጻ ንኽራይ ኣቢለን። ኣርክበን ገለመለ ኮይኑ ግን ኣብኡ ከመይ ጌርካ ከተርክበን? ብዝኾነ መጠን ግን ኣጎት ውዒልና። ኣብ ኣጎት ማይና ሰቲና፣ ተመሲሕና፣ ተደሪርና፣ ገለመለ ሰዓት 11 ንኽራይ ኢና ተበጊስና። መጥቃዕቲ። መጥቃዕቲ። 11 ተበጊስና፣ 11 ተጀሚሩ ኲናት። ንመጥቃዕቲ ተበጊስና፣ ኣብ መጥቃዕቲ እቲ ሓመድ ኣኪበንኦ ስለ ዝጸንሓ ኣብኡ ብርቱዕ ውግእ ነይሩ። ኢደይ መጀመርያ ጥይት በዚ ተሃሪመ፣ ቀጺለ ሰዓት 4:30 ኣቢሉ ኸኣ እግሪ እግረይ ሓንቲ ሓኪም ናይ 75 ተጋዳሊት እያ፣ እንዳ 58 እያ ምሳና ዝመጸት ጋንታ ነይራ፣ ተሓዊሳትና። በላይነሽ ሃይለ እያ ትበሃል። ክትሕክመኒ ኢላ ኮፍ ምስ በለት፣ ብድሕረና መጺት ቡምባ ኣትዩልና። ኣነ ኢደይ ተሰሊዐ፣ እሳ ተሰዊኣ። ተሰዊኣ? ተሰዊኣ። ክትሕክመካ ኢላ ምስ ቀረበት? በቃ። ንስኻ በታ ቡምባ ኢድካ ተሰሊዓ እንደገና። ተሰሊዓ፣ በቃ። ኣነ ሕጂ ባዕለይ ክሕክማ ፈቲነ። ጀኒንካያ? ሰብ ኣይነበረን ኣብኡ። ነዚ ኢደይ ባዕለይ ጠረግረግ ኣቢለ፣ ባዕለይ ሓኪመያ። ኢደይ ጠረግረግ ኣቢለ ክትብል ማለትካ? ባዕለይ በቲኸዮ። ነቲ ካብ ኣካላትካ ባዕልኻ በቲካዮ? በቃ። ተኸታተልትና፣ ኣዝዩ ፍሉይ ነገር እዩ። እዋ። ክትቅጽል። ባዕለይ ጠረግረግ ኣቢለ በቲኸ፣ ነጸላ ነይራ ዝሞተት ኣምሓረይቲ ኣብ ሳንጣ ኣሲራታ፣ ኣምጺኤ ከምዚ ገረ ጀኒነ፣ ጀኒነ ከምዚ ገረ ሒዘያ። ሕጂ መርየም ብሉሕ፣ ጓል ብሉሕ ትመጽእ እሞ ብኡ፣ ውይ፣ ተስፋነስ ናለ፣ ተስፋነስ ናለ፣ ባሬላ ኣምጽእ ገለ መለ ትብል። ሕጂ ኣነ ቁሩብ ክስታይ ኣብ ቸክ ኣቲ ስለ ነበርኩ፣ ዓይነይ ኣይሪኣን፣ ግን ሰምዓ እዝነይ። ናብ ሃለዋት ምጥፋእ ኸድካ? እዋ። ሕጂ ካብኡ ልዒላ እንዳ በርጌድ ትወስደኒ። እቲ እንዳ በርጌድ ትሕከም። እቲ ዝርዝር ታሪክ ከኣ ኣብ ቀጻሊ እንዲና ናትካ ክንገብሮ። ተኸታተልትና ግን ከም ኩልና ዓጂብዎም ዘሎ፣ ምሳኻ ዝነበረት ኢድካ ምስ ተሃርመት፣ ባዕልኻ ካብ መትንታት ፈሊኻ ከም ዝኣሊኻያ ምስቲ ማህረምቲ ቁሩብ ክትጽመም ወይ እቲ ጽናሕ ኢልካ ከመይ ገይረ ኩሉ ናብ ሕክምና ክሳብ ትበጽሕ ዘይፈተንካ? ስረይ ብምሉእ ደም መሊኡ። ከይዱ ማለት ደም ከኣ ክኸደኒ ሓዲሩ እዩ። ኩሉ ስረይ ከኣ ብሓንሳብ ፈሸሽ ኢሉ ደም፣ በቃ ኣይሰንበድኩን። ኣይሰንበድኩን፣ በቃ ኣነ ጠረግረግ ኣቢለ ብእግረይ ከምዚ ገረ ስሒበ፣ ስሒበ በቃ ባዕለይ ጀኒነያ። ከምዚኣ ገረ። ነታ ጠልጠል ዝበለት ኢድካ ኣሊኻያ? ኣልያ። ልክዕ ኣበይ ቦታ ትኾን ኣላ እዚኣ? ኣብ ክራይ። ነዛ ሽዑ ካብ ኣካላትካ ዝተሰናበትካያ ጸጋመይቲ ኢድካ ንምቕባራ እውን ዕድል ተረኺቡ ዶ? ወይስ እሳ እውን ከም ኩሎም ጀጋኑ እያ ተሪፋ? ከም ኩሎም ጀጋኑ ወዲቓ። ኢድካ? እዋ። ብዝኾነ ኣብኡ ወዲቓ። ተኸታተልትና፣ ኣዝዩ ረዚን ታሪኽ እዩ ናይ ውልቁ እውን ዘለዎ። እዚ ብቀጻሊ እዋናት ክንመጾ ኢና። ሕጂ ብዕምቆት ኣይንኣትወን ኢና ከምቲ ዝሓበርናኩም። ብዝኾነ ግን ናብታ ዋና ዛዕባና ዝኾነት ሕጂ እውን ገዲም ተጋዳላይ ስውእቲ ኣልጋነሽ ካሕሳይ ብሪጣንያ ተመሊስና ናብ ምጥቕላል ገጽና ክንከይድ ኢና። ብሪጣንያ ቅጽል ከም ዝነበራ ነልጋነሽ ንገልጽ ኣለና እሞ፣ እዋ። ስለምንታይ ብሪጣንያ ኢልኩማ ወይ ተባሂላ? ምናልባት ኣፍልጦ እንተለካ። ኣነ ብዙሕ ኣፍልጦ ብዛዕባ እታ ብኸመይ ሳጓ ወፂኣታ ንፁር ኣፍልጦ የብለይን። እዋ። ብሪጣንያ ግን በቲ ማለትሲ በቲ ኩርዓት ገይራ ትኸዶ ድዩ ዋላ በቲ ኣነ በዚ ዝርድኣኒ ገጻ እውን ገጻ እስር ኣቢላ ሓንሳብ ትዛረብ እንድያ። ሕጂ ብኡ ድያ፣ ካልእ ቴክኒክ ኣለዎ ድዩ ዋላ ካልእ በቲ ክዳን ትኽደኖ ድዩ በቲ ሚሊታሪ ገይራ ቀያሕ ብምዃና ምናልባት በዚአን ክኾና ክእላ እየን ዝብል ግምት ኣለኒ ኣነ እምበር። በቲ ክዳን ትኽደኖ ክትብል ካብ ተጋዳላይ ትፍለየሉ ነይርዋ ድዩ? ሚሊታሪ በቃ ተኸዲና ክትሪኣ ከለኻ በቃ ወታደር ሙሉእ እያ ትመስል። ብጣዕሚ እኮ ክፅብቕ መዓት እያ። ሚሊታሪ ምስ ተኸድነት ብሪጣንያ እኮ ከመይ ዝኣምሰለት ሰራዊት እያ። እዋ። ጅግና እያ፣ ከመይ እያ፣ ብቕዕቲ እያ፣ ኩሉ ዝተማልአ እዩ። ስለዚ ብኸምኡ ክኸውን ይኽእል እዩ። ክኸውን ይኽእል እዩ። ወላ እኳ ሹር ኣይትኹን። ሹር ኣይኮንኩን ግን። ኣየ። ወዲ በርሀ፣ እሞ ዋና ዛዕባና ንሎሚ ኮይኑ ዝጸንሐ፣ ምስዛ ትከታተላ ዘለኻ ታሪኻዊት ስእሊ መቃልስትኻ፣ እሞ ድማ ኣብ ገለ እዋን ኣብ ሓይልኻ ዝነበረት፣ ንሳ እውን መራሒት ጋንታ ኮይና ማለት እዩ። እዋ። ኣብ መወዳእታ ድማ ብሓደ ኣብ ዝነበርኩምሉ ኣብ ዛዛሚ ኲናት ኣብ 1990 ኣብ ዓዲ ረሱ ዝተሰውአት ብጸይትኻ፣ እዋ። ምስዛ ታሪኻዊ ስእሊ ድማ በበይኑ ኣጋጣሚታት እውን ተኸታተልትና ተኸታቲሎማ ዘለዉ መምርሂ ድማ ንህበላ ዘለና ብጸይትኻ ኢና እዋ። ነዕልል ዘለና እሞ ኣብ መወዳእታ ምስዛ ታሪኻዊ እዚኣ ስእሊ ምርኩስ ጌርካ ንተኸታተልቲ ኤኤምኤን እንታይ ትብሎም? ብፍላይ ድማ ኣብ ፈቐዶ ኩርናዓት ናይ ዓለም ኮይኖም ዝከታተሉና ዘለዉ ሓደሽቲ ወለዶታት፣ እዋ። ዋላ ናይ ቀደም እውን ገዳይም ሓፋሽ ህዝብና፣ ተጋደልትና፣ በበይኑ ኩርናዓት ኮይኖም ይከታተሉና ኣለዉ እሞ፣ መጋድልታ እውን ይከታተልዋ ኣለዉ፣ ኣብ ፈቐዶ ኩርናዓት ኮይኖም እዋ። ከማኻ ምሳኻ ዝፈልጥዋ። እንታይ መልእኽቲ ተመሓላልፍ? ምርኩስካ ኣብታ ስእሊ ብምግባር። እዋ፣ ብሪጣንያ ኣብዛ ስእላ ክሪኣ ከለኹ ሕጂ፣ እዋ። ኣቐዲማ እተሳእለታ እንድያ። ብጽብቕታ ኮላ ማለትሲ ቁሩብ እንዳዓበኻ እንድሕር ከይድካ ክሳይ እንዳገበርካ እንዲኻ ርእስኻ እንዳሰሓወ ከይድ ገለመለ። እዚኣ ብጽብቕታ ኮላ እያ ተሳኢላታ። ኣቐዲማ ስለ ተሳእለታ ብጣዕሚ ጽብቕቲ ስእሊ እያ ኸኣ። ኣነ ኸኣ ነዚኣ ዝሰኣለ ናይ ብሓቂ ክንእዶ ደሊ። ናይ ብሓቂ ሓያል ሰኣላ እዩ። ከምዚ ጌርካ ታሪኽ ተትህቦ ነቲ ዝተሰውአ ብጾትና፣ ደቂ ኣንስትዮ ይኹን ደቂ ተባዕትዮ ተተሰውኡ ከምዚ ጌርካ ተትህቦ ኔርካ፣ ብጣዕሚ ታሪኽ ከኣ ምነውሐን ምሰፍሐን። ከምዚ ዘይረኸቡ ብዙሓት እዮም። ከምዚ ዘይተራእየ ብዙሕ እዩ። ስለዚ እቲ ነዚኣ ዝሰኣለ ብጣዕሚ ከድንቖ ደሊ። ብጣዕሚ ከኣ ክኢላ ሰኣላ እዩ። ብሪጣንያ ከኣ ጅግና፣ ሓርበኛ፣ ተቓላሲት፣ ውፍይቲ፣ ጎስጓሲት፣ ንኹሉ ኣድማዒ ከም ዝነብረ ኣብ ኩሉ ስርሓ በዚ ኣጋጣሚ እዚ ከዘኻኽሮም ደሊ ማለት እዩ፣ ንኹሎም ዝከታተሉና ዘሎ ባእታታት። እሞ ተጋዳላይ ተስፋሃንስ በርሀ፣ ገዲም ተጋዳላይ፣ መቓልስታ ኣዛዚ ሓይላ እውን ዝነበርካ፣ ኣብ ሓይልኻ ዝነበረት ንሳ እውን መራሒት ጋንታ ኮይና፣ ኣብዛ ታሪኻዊ ስእሊ ዘላ ዋና ዛዕባና ኮይና እውን ዝጸንሐት ተጋዳሊት ኣልጋነሽ ካሕሳይ ብሪጣንያ፣ ኣብኡ ኣቲኻ ምስክርነታዊ መብርሂ ስለ ዝሃብካልና ተኸታተልትና ደጊምና ደጋጊምና ነመስግነካ። ተኸታተልትና፣ ኣብዚ ሳልስቲ እውን ምርኩስ ናይ ስድራ ቤት ክኸውን ኢለ ኣብ ከረን ዝርከብ ሓዋ ነጋሽ ካሕሳይ ደዊለሉ፣ ብዛዕባ እዛ ታሪኻዊት ስእሊ እዚኣ ከም ኩሉ ኤርትራዊ እንታይ ይስምዓካ ምስ በልክዎ፣ ሓበን ናይ ገዛና እያ እዛ ስእሊ እዚኣ፣ ኩሉ ግዜ እና ክንሪኣ መዓልቲ ናጽነት ይኹን ኣብ ቴሌቪዥን ኣብ ሶሻል ሜድያ ብጣዕሚ ኢና ንሕበን። ዋላ ውላድ ከይገደፈትልና ትኺድ፣ እዚ ሰነድ እዚ ምትራፉ ኩሉ ግዜ ሕቡናት ኢና። ዋላ ስድራይ ኣቦይ ኣደይን እውን እናተሓበኑ እዮም ሓሊፎም። ብጣዕሚ ኢና ንሕበን ኣብ ነፍሲ ወከፍ እና ክንሪኣ ኢሉኒ ነይሩ። ቅድሚ ሳልስቲ ደዊለሉ ነይረ፣ ነጋሽ ሓዋ ማለት እዩ። ብዝኾነ፣ ኣኻላ ሓበሬታ ሂብናኩም ክንከውን ተስፋና እዩ። ተወሳኺ ብዛዕባ እዛ ስእሊ ኣሎ ትብልዎ፣ ወይ ድማ ኣነ ስኢለያ ዝያዳ መብርሂ ክህበኩም እኽእል እየ ትብል፣ በቲ እንህበኩም መርበባት ሓበሬታ ትህቡና ትኽእሉ ኢኹም። ዋላ ኣብ ቴሌፎናትና እውን ደዊልኩም ሓብሩና። እዚ ኢልና ንሕጂ ዝጸንሐ ኣብ ታሪኻዊ ስእሊ ተጋዳሊት ኣልጋነሽ ካሕሳይ ብሪጣንያ በዚ ንዛዝም። ደጊምና መብርህን ዝሃበና ተጋዳላይ መቃልስታ፣ ገዲም ተጋዳላይ ተስፋሃንስ በርሀ ወዲ በርሀ ድማ ብስምኩም ነመስግኖ። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ዝሰፈኖ ንኹልና ናይ ንሰናበት። ምሳኻትኩም ዝጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልቲ እዚ መደብ ፊት ንፊተይ ንዘሎ ብስራት ሰረቐ፣ ከምኡ ድማ ብጸጋማይ ጎነይ ዘሎ ካልኣይ ሰኣላይና ኣሌክሳንደር ዳንኤል ብምዃን ኢና። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ጀጋኑ ደቂ ኤረይ፣ ኣዚና ነፍቅረኩም። ነዚ መደብ እዚ ድማ ናብ ኩሉ ኣካላት ኤርትራውያን ወገናት ንኽባጻሕ ሼር፣ ላይክ፣ ሳብስክራይብ ምባል ኣይትረስዑ። ኣዚና ነመስግን። ብሩክ ቅነ። ወዲ በርሀ፣ ኣዚና ነመስግን። የቐንየልና። ኣነ ኸኣ የቐንየልና፣ የቐንየልና፣ የቐንየልና። ይካሎ፣ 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 ይካሎ።